እዚ ወድስ ነዛ ቶክ ሾው ሒዝዋስ በጥ ኢሉ ዶ ኢልኩም ክትሓሚኑ ቀኒኹም? መጀመርያ ከመይ ቀኒኹም እሞ? ዓቢ ስነ ጥበባዊ ደሳለ ተኽለ ምሳና ኣሎ። ኣያ ዘርኣይ፣ ዕድመ ኣኽቢርካ ነዚ ቶክ ሾው እዚ ፈቓደኛ ኮይንካ፣ ነዚ ኣብ መላእ ዓለም ኮይኑ ዝዕዘበና ዘሎ ተዓዛቢ ፈቓደኛ ኮይንካ ምጻኻ ብሽም ብምሉእ ተዓዛቢና ከመስግነካ እፈቱ። የቐንየለይ። ናብቲ ዕላልና ከነብል ኢና፣ ቅድሚኡ ግን ሕዝ ንዓኹም ኢለ ዝድፍእ ኢለ ዝቕርቦ ዘለኹ ጥረምረ። የቐንየልና ብዙሕ ሽሻይ። ወረ ጌና ካልእ ተኣምር ከርእየካ እየ። ተብሊዕኻና ግን ክንዛረብ ኣይንኽእልን። ንበልዐት ከብዲ እምበር ሽዑ ዝያዳ ትዛረብ። ኣይዛረብ። ኧረ የቐንየልና። ከም መበገሲ ዕላልና ክኾነና፣ ውፅኢት ናይ ሓደ ብዙሕ ጉዕዞ ናይ ስነ ጥበብ፣ ሓደ ዓብዪ ተዋሳኣይ፣ ሓደ ስነ ጥበባዊ ደሳለ ተኽለ ዝበሃል ረኺብና ኢና። እስከ ካብ ቁልዕነቱ ናይ መን ጽልዋ እዩ ነይሩ እቲ ናብዚ ሞያ እዚ ንኽኣቱ? ኣብ ከባቢኡ እንታይ ዓይነት ጽልዋታት እዩ ነይሩ? እንታይ ኢና ክንብል ሕጂ? እዚ ኩሉ ዝሃብካኒ የቐንየለይ። ግቡእ እዩ። ዌልካም። ቅድሚ ሕቶ ምሕታትካሲ ንፈጣሪና ክነመስግን። ናይ ብሓቂ። ንፈጣሪና ምምስጋን ልዕሊ ኩሉ እዩ። ድሕሪኡ ንወለደይ ከመስግን፣ ቀጺለ ንኣሕዋተይ፣ ንደቂ ሓፍተይ፣ ንደቂ ሓወይ፣ ኣብ ውሽጥን ኣብ ደገን ዘለዉ ማለት እዩ። ብጣዕሚ ኣብዚ ደረጃ እዚ ንኽበጽሕ ዘተባብዑኒ እዮም። የቐንየለይ። ብጣዕሚ ጽቡቕ። ምስጋና ኣብጽሓዮም። ከምኡ ኸዓ መሳርሕተይ፣ የዕሩኽተይ፣ ጀሚረ ስጋብ ሕጂ ዘሎ ኩሉ ግዜ ከመስግኖም እደሊ። ብጣዕሚ ጽቡቕ። መሳርሕተይ። ሰምዑና ህልው ተስፋ ገብር በዚ ኣጋጣሚ። እወ። ሕጂ ሄኖክ ናብቲ ክስታይና ክንኣቱ። ሻሙናይ ክፍሊ ከለኹሲ ሬድ ክሮስ ክንመሃር ከድና። ጀርናል ጌርናስ ሬድ ክሮስ ክመሃር ኢለ ምስ ከድኩ፣ ምስ ሓደ ዓርከይ፣ ሕጂ መምህር ኣሎ፣ መንደፈራ ኣሎ፣ ቴድሮስ ባርያ ሚካኤል ይበሃል። ምስኡ ኢና ክንመሃር ከድና። ዓር እናተምሃርና፣ ኣብቲ ግዜ እቲ እንታይ ነይሮም፣ ዝበዝሑ ምሳና ዝመሃሩ ነበሩ፣ ባድረ እዚኦም፣ ኣባቴ እዮም። ኣባቴ። ዓር መምህር ዳዊት ዝምህረና ነይሩ፣ እዚ ሕጂ ናይ ስፖርት ኣሎ። ዳሕራይ ከማን ምሂርኒ ኣብ ቤቴኮ፣ እንግሊሽ ምሂርኒ። ተማሂርናስ ናይ መወዳእታ ድራማ ክንገብር ስለ ዝኾንና፣ ድራማ ዝደሊ ገለ ኢሉ። ሄታ ቴድሮስ ተባሂልና። ዋ፣ ስባ፣ ስባ። እዚኣ ኢለዮ። ቴድሮስ ባርያ ሚካኤል ኢለዮ። እሱ ኢሉ መዝጊቡኒ። እዚኣ ኸዓ ኢልዎስ ደሳለ ተኽለ ጀሚርና። ሽዑ ዝከረኒ ብዓብ ሰብኣይ ጀሚረ። እቲ ጠባይ። ጠባይ እንታይ ነይሩ ኣብቲ ግዜ እቲ፣ ናይ ረድኤት እዩ። እቲ ሬድ ክሮስ ስለ ዝኾነ ረድኤት ከም ዘሎ ረድኤት ክስታይ እዩ ነይሩ። ዓብ ሰብኣይ ጀሚርና፣ ትሬኒንግ ጌርና። ሽዑ ኢና መጀመርያ እንታይ እዩ ከመይ እዩ ኣይንፈልጦን ኢና። ኣጽኒዕና ወዲና ኣበይና ክንርኢ ኣብ ባርካ ቤት ትምህርቲ። ባርካ ቤት ትምህርቲ መድረኹ ስሚንቶ እዩ። ጀሚርና ነጸላ እዚ ሓፍ ክብል ኣይፍቀደንን እዩ። ይከኣል እዩ። ነጸላሲ እንታይ ይበሃል ትገብሮ እዚ ኣንሶላ። ኣንሶላ በዚ ኣሲርና ሒዝና በዚ ምጺና ኢና። ሓጺር ስረ እጀ ጠባብ ክኸውን ንኽመስል ኢና ጌርና ሰሪሕና። ዋሽዑ ተዋሰእቲ ኮይና። ዓር ሓሊፍና ናብ ታሽዓይ ምስ ሓለፍኩ ኣብ ቤቴጎ ይኣቱ እሞ ሓንቲ ድራማ ትመጽእ። መን እዩ ሕጂ ዝያዳ ዝደፋፍኣኒ ማለት እዩ። እዚ ናይ ትምህርቲ ክስታይ ዝገበርና እዩ። ኣብ ቤት ትምህርትታት ዝነበረ እዩ። ድሕሪኡ ግን ሓንቲ ድራማ ትመጽእ እሞ ሳምሶም ተኪኤ እዩ ዝመጽእ። ሕጂ እቲ ኣርእስታ ኣይክዝክራን እየ። ኣፍቃሪ ኮይኑ ሳምሶም ተኪኤ ገለ ክብል ከሎ ኣበይ ኢና ንሪኣ? ኣብ ቺኔማ ኣስመራ ኢና ንሪኣ ብትምህርቲ ደረጃ። ታሽዓይ ክፍሊ ከለኹ። እሱ ሕጂ ቅድመይ ኣሎ ማለት እዩ። በቃ ነዚ ወዲስ ከምዚስ ክኸውን ኣለኒ። ሕጂ ሳምሶም ተኪኤ ናተይ ጽልዋ። ጽልዋ ስታይ ገይሩ። ብሓንሳብ ከሰሪሕኩም ዶ? ዳሕራይ ዶ? እወ። ምስ ኣረግና ሰሪሕና ብሓንሳብ። ሳምሶም ማሕበር ኮይንና ኣብ ቀይሕ ባሕሪ ማሕበር ድራማ ነይሩ። ምስኡ ኮይነ ሰሪሐ ብዙሕ ብዙሕ ሰሪሐ። ይፈልጥ ዶ? እዚኣ ነጊርካዮ ትፈልጥ ዶ? ይነግሮ እዛ ዕላል እዚኣ? ይነግሮ ይነግሮ ሒዛን። እስከ ደሓን ወላ ብመንገዲ ተኾነ ኣብዚ ናይ ቶክ ሾው ወይ ሓደ መዓልቲ ዕዱም ገይረ ከምፅኦ ሓስቤ። ተዘይኮይነ ከኣ ወላ ኣብ መንገዲ ረኺበ ክሓቶ እየ። እወ ንሳምሶም ይነግሮ እየ። ሳምሶም ንስኻ ኢኻ ናተይ ክስታይ እየ ዝብሎ። ንሓንሳብ የቐንየለይ ይብለኒ፣ ንሓንሳብ ከኣ ኣሎ ስቐል ይብለኒ። በርከ ሕጂ ማዕረ ኮይንና ኢና እቲ ዕድመ እቲ ገጽ ማዕረ ኮይንና ኢና ሕጂ። ገና እንዲኻ ዘለኻ? ቀዲመዮ ቀዲመዮ። ግን ኣይተሓዘለይ ክስታይ ከይሓስባ ንሱ። እቲ ዕድመስ ሕጂ ኣነ ድየ ዓብዪ ከይብል። ከይብል። እምበር ቆልዓ እዩ እሱ። ንእሽተይ እንዲ መማህርትና እንዲ ነይሩ ዝክሮ እንዲ ፔቴጎ ብሓንሳብና ነይሩ። ብጣዕሚ በዚ ጽልዋ እዚ እየ መፅየ። ብጣዕሚ ጽቡቕ። ዳሕራይ ኣቲኻ ኣብ ስራሕ ክስራሕ ከሎሲ መብዛሕትኡ ግዜ ምስቲ ሓቀኛ ባህርና ክመስል ዝኽእል ጠባያት እዮም ሒዞምልና ዝመፁ እቶም ደረስቲ ኩኑ እቶም ዳይሬክተራት። ንስኻ ከም ደሳለ ከመይ ጌርካ ክትመርፅ ትኽእል ነቲ ጠባያት? እዚኣስ እንታይ ኣላ መሲልካ ሄኖክ ወደይ? እወ። ወደይ ተበልኩኻስ ዋላ ኢኻ ኩሉ። እምበር ኣባሓጎይ እንዲኻ ንስኻ። መጀመርያ እንድዕር ሓንሳብ ሓደ ደራሲ ርኢካ ብኣይ ድኸይድ ሓደ ድማ ብዓብ ሰብኣይ እንድዕር ሒዝካ ሒዝካ ኣሎ ቀጻሊ ብኣይ ድበካ ሓደ ሓንሳብ ውፅእ ኢልካ እንድዕር ኣብ ንእሽተይ ተመፂኻ ብኣይ ድበካ እቲ ደራሲ። ሽዑ ተመሊሱ እንታይ ይብለካ? ብኣኻ እየ ደሪሰያ እዚኣ እዩ ዝብለካ። እዚኣ ኣነ ኣይቅበላን ከም ደሳለ። ግን ከም ጠባይካ ይቡኻ ኣይኮነን። ሌባ ኮይንካ እንድዕር ትሰርሕ ኣለኻ ኣብቲ ድራማስ ሌባ ኢኻ ኣብ ህይወትካ ማለት ኣይኮነን። ምናልባት ሕጂ እንታይ ይገትኣካ እዩ ሄኖክ፣ ኣርት እንታይ ይበሃል የድልዮ፣ ጠባይ የድልዮ እዩ። ጠባይካ ባዕልኻ ተደይ ሓሊኻዮ ኸዓ ሄኖክ ክሕልወላ ኣይክእልን። ብልክዕ። ምኽንያቱ ተጠማቲ ኢኻ። ኣብ ሓደ ቦታ እንድዕር 20 ሰባት ኣለናስ ሓደ ተጠማቲ ወይ ደራፋይ ድዩ ወይ ኣርቲስት እንድዕር ኣሎ፣ ሓደ ገለ ነገር እንድዕር ተገይሩስ እዚኦም ኢኻ ትበሃል እምበር ነዚኦም ይጎድፎም። ትኽክል። በርከ ኩሉ ግዜ ኣብ ገዝኡ ስለ ዘለኻ፣ ኣብ ቴሌቪዥኑ ኣብ መስኮቱ ስለ ዘለኻ እዩ። ተጠማቲ ስለ ዝኾንካ እዩ እምበር እዚኣ መሊሰልካ ክኸውን ተስፋ ገብር። ከም ጠባይካስ ኣይበካን። ኣይኮነን፣ እወ። ሓደ ሌባ እንድዕር ኮይኑ ሰሪሑስ ኩሉ ግዜ ሌባ ኮይኑ ኣብ ባህርያቱ ኣይኮነን። ጥዑይ እንድዕር ኮይኑ ጥዑይ ኮይኑ ኣይመፃን። ንዕኡ ተረዲእኒ ኣሎ። ግን ኣብ ምንታይ ሕጂ ክንፅር ዘለዎ? ሜይቢ ኣዘራርባ እውን ኣብቲ ናይ ሕቶ እውን ጌጋ ክህልወኒ ንኽእል ዶ? ነቲ ጠባይ ሒዝካዮ ዝፀናሕካ ንዕኡ ከምዛ ንስኻ ዝበልካያ ንዕኡ ጥራይ ክደጋግመልካ ድፍትን። ንስኻ ብኸመይ መልክዕ ኢኻ ሕጂ ካብኡ ክትፈልዮ ኢልካ ትሓስብ? ካብኡ ትፈልዮ ኣየናይ ይመስለካ? እቲ ድርሰት እዩ። እቲ ድርሰት ሕጂ ሓደ ደራሲ ተመሳሳሊ እምበር ማዕረ እኮ ኣይኮነን። እወ፣ ድመሳሰል፣ እወ። ሕጂ ዝመሳሰል እዩ። ዝመሳሰል፣ እዚ ከዋፅኣኒ ይኽእል እዩ ድንዕር ሄኖክ መሪፅካ ኣሎ። ትማሊ ነበርካዮን ሎሚ ነበርካዮን ሓደ ኣይኮነን። እወ። እናተቐያየረስ ኣለዎ፣ ግን ኣሎ ዘመሳስለካ ዘእትወካ ነገር ኣሎ። ሕጂ ኣጋጣሚ ናተይሲ ዳርጋ ዝሰራሕኮስ ኩሉ ጥዑም እዩ። ኩሉ ሰብ ሕጂ እንታይ ይብለኒ? ኩሉ ግዜ ብጥዑም ሰብ ኢና ንፈልጠካ እዩ ዝብለካ። ኣብ ሓንቲ ሲ ናይ ብላዕ ኢልዎ ድርሰት እያ ተለይ ተጋጌ። ንኣቱ እሞ ኣነ ሃብታም ሰብኣይ ሒዘ ነይረ። ዕላላ ከየንዋሓልካ ጽቡቕ እዩ። ጌርና እሞ። ሕጂ ሃብታም ሰብኣይ ላንድ ክሩዘር ዘላቶ ገድምታት እዩ። ቁርብተይ ከኣ እቲኣ ፖርሽን ከኣ ሕጽር ዝበለት እያ። ዲያሎጉ ውሕድ እዩ። ትሬን ጌርና ወዲና። ሕጂ ወዲና ስእሊ ንሰለስተ ኣርባዕተ መዓልቲ እናተባህለ ኣወል ስዒድ እዩ ዳይሬክቲንግ ዝገብራ ነይሩ። ኣደን ጓልን ኣለዋ። እዚአን ነቲ ሰብኣይ ኮይኑ ተመሪጹ ዘሎ ኣይፈተውኦን። ማለት ኣይሃበንን። ምሃብ ድበሃል ምሽ ኣሎ። ሄኖክ፣ ሕጂ ኣብ ስራሕ ኣነ እንታይ ዝብል ኣይሃብካንን ወይ ይበካ ኣለኹ ዶ ኣይሂበካን። ሕጂ ኣይሃበንን እቲ ወዲ። ሓርና ኣወል እንታይ ኣብሎ ተቐራሪብና ወዲና ኢና እኮ። ስእሊ ተቐራሪቡ። ስእልስ ድሕሪ 4 መዓልቲ 3 መዓልትስ ከምዚ ተባሂሉ ተወዲኡ እዩ። ቀይረልና ኮፍ ኢለ ኣለኹ ኣብ ትሬን ገይረ ገብር ኮፍ ኢለ ይሪኦ ኣለኹ። ፀዊዐንኦ ይዘራረቡ፣ ዘራሪበን ዘራሪበን ኦኬ ኦኬ ኢልዎን መፅዩ ኣያ ዘርኣይ ሕያዋይ ገለ ይብለኒ ኣወል። ኣያ ዘርኣይ ሕያዋይ ከመይ ደሓን ዶ ገለ ብለኒ። ፅቡቕ ኢለ ጣውላ ሒዛ ኣብ ክዋይ። ሕጂ እንታይ ንገብር ኢና? ቀይር ኢኻ ኢለ። እቲኣ ኣብዚኣ ክዘራረባ ፀንሓስ ኣይሰማዕኹን ግን ይርእየን ኣለኹ። ኢለ እዚኣ ነገር ኣላታ፣ ናብ ምንታይ ክቕየር ኢለ። ክሱ ሒዝዋ ዝነበረ ፓርቲ ትቅይር ኢኻ ብለኒ። ቧዕ ናባ ኣወል ናቱ ነዊሕ ሓደ ኣነ ወዲኤ ስእሊ ትብል ኣለ ኣይከውን ኢለ። እቲ ሰብኣይ ኮይኑ ዝሰርሓ ዘሎ ሰኽራም እዩ። ሰኽራም ሰብኣይ እዩ። ካብቲ ኣነ ሒዘዮ ዝመፃኹ ገለስ ውፅእ ዝበለ እዩ። ዝበለ እዩ። ከምኡስ ኣየጋጠመና ኣብቲ። መጨረሻኡ ኸ? ዋዕተያ። ብጣዕሚ ፅቡቕ። ኣርጊፀን ኣርጊፀን ኣናድና መሊኣ። ሕጂ ውዳሰን ወዲ ሸዋ። ሃበኒ መረብን ኦኬ ናቲ። ናይ ዕፁብ ኣኼባ ገይረናልካ። በቃ ሕራይ ኢለን። እቲኣ ቴክስት ሽዑ እየ ዝቕበላ። 4 መዓልቲ ወዲየ። ይህኒ እንዲያውም ንእቶ ምስኣል ተባሂሉ ምስእል በዚ ናይ ባርጅማ ኖራ። ኖራ ከባቢ። ኣብኡ ኢና ንስእል። ክጥዕም መዓት እቲ ፓርቲ። እቲ ፓርቲ። ምክንያቱ ሓንቲ እያ ክዳንካ ክትቅይር ኣይትደልን ክብል ወላ። ምእንቲ ርእሱ። መስታ ወዲና ከምኡ የለን። ሽዑ ሰሓቅ ብሰሓቅ ተወዲያ። እቲያ ዝበለፀት ፊልም ከዓ እዚኣ ኮይና ፀኒሓ ንዓይ። ካብተን ካብቲ ድደኸም ኩሉ ሲ ከይደኸምኩስ ፅቡቕ ውሳይ ዝመፀትለ። ኣብ ስራሕ ሲ ሓደ ሃፍታም ዋው ከብል ዝኽእል ገለ ክትወሃብ ከለኻ በቲ ናይ ፋይናንሻል ፕሮብሌምስ ዘለዉ ኣብቲ ስራሓትና ተፀሊኻ ከይፈተኻ ነቲ ክዳኑ ደይቅይር ገለ ንዑ ትመርፆ። ድኻም የብልካን። ሓደ ኣብቲ ሃብታም እንታይ እዩ ጥንቃቐ የድልዮ። ኩርዕርዕ ክትብል ትደሊ ገለምታት ስታይ ኣብቲ መሰለካ ኢኻ ትገብር። ኣብ ሓንቲ ካንሸሎስ ኳሕኩሕና እያ ሽዑ ኣክሽን ምስ በሉኒ ከምዚ ጎቦ ዓይነት እያ እቲያ ገዛ። ኣክሽን ምስ በሉስ ጎልፎ ነይራ ከምዚ ናይ ወታደራዊ ዓይነት፣ ወዲ ብላዕ ኢልዋ ዘምፃ እያ ናይ ኤርፎርስ ከማ ትኸውን ደሓን። ንዓ ወሲሰ እየ ዝመፅእ ንባዕልኩም መፅኤስ ሕጂ ግዜ ክወስድ ኢለ እየ ኣነ ሓሲበ እያ ነቲኣ ኣክሽን ናብዚ እየ ክኸይድ ከይደ ኳሕኩሐ እቲ ማዕፆ ከፊተ ተፋሒስና ቤትና ዕፀውኦ በላ ድገማ ኢልና እውን ኣንታ ሳክት ኢኹም ገይረ እያ ኢለዮ ድገማ ሰብ የላ ብኣ ከይድና እቲያ ዝበለፀት ኮይና ፀኒሓ ማለት እዩ። ሕጂ ምጥንቃቕ ኣብቲ ኣከዳድናኻ ፕሮቶኮል ክትሕሉ ትደሊ ገለ ምሽ ኣለዎ ብዙሕ። ኣብቲ ናይ ስኽራም ናይ ፅሉል ናይ ገለ ግን ሽዑ ዝመፁ ነገራት ሽዑ ኣለዉ። ዝመፁ ነገራት። ኣብ ዝበዝሑ ስራሓትካ ካብ ዕዉት ኮይንካ ንክትወፅእ ካብ ዝሓገዙካ ባህርያታት እንታይ እዩ ክትብል ትኽእል? ብልክዕ ዕዉት ኮይንካ ወፂኻ እንዲኻ ባዕለይ ክምስክረልካ። ዕዉት ኮይነ ድየ እሞ ማለት ብትኽክል። ኣብኣ እንዲ ሕጂ እቲያ ኣብ ከባቢና ሕጂ ብዘይ ምግናን እዚ ቶክ ሾው ስለ ዝኾነ ገለ ኣይኮናን ወርጠጠጥ ንብል ዘለና። ወላ ምስ ንዕልል ኢና ኩላህና ገለ ምሽ ብኩሉ ኮሪዕና ተሓጒስና ገለ ነልዕሎ ኣብነታዊ ገለ ኣርቲስት ኢኻ ንዓና። ሕጂ ውፅኢት ናይ ምንታይ እዩ ኢልካ ትሓስብ ካብ ባህርያታት እስኪ? ኣነ እንታይ እሞ ክብለካ ሄኖክ፣ እዚኣስ ብጣዕሚ እያ ከባድ። ምክንያቱ እንታይ መስለካ ትከብደኒ፣ ውፅኢት ናይ ምንታይ እዩ በፂሐ ድየ ከፍቲ ብናትካ እዩ ሕጂ እቲ ዕድመይ ልዕለይ ዘለዉ ግን ኣይበፅሓኹን። ተረዲኻኒ ኣበሃለ? ልዕለይ ዘለዉስ ኣለውና ብዙሓት። ኣለውና እንድዮም። ዋላ ከም ኣዕሩኽተይ ኮይኖም ዘለዉ ኣለዉ፣ ከም መሳርሕተይ ኣለዉ። ሕጂ ዓበይቲ ሰባት ኣለውና ስለ ዘለዉ ሲ በፂሐዮ ድየ ኣይበፃሕዎን ገና መልሲ የብለን። ደሓን ሕራይ ኣብቲ መንገዲ ኣለኻ እሞኒ ኣየናይ እቲ ከዕውተኒ ዝኽእል ዝኽእል ባህሪ ግን ተትዕድለኒ? ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲኻኒ? ሕጂ ንኽበጽሖ እግዚኣብሔር ሓግዘና። እግዚኣብሔር ሓግዘና ንበጽሕ። እንታይ ኢና ክንብል? ጀሚርና ኢና ዘለና እኮ ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ የለኻን ማለት እዩ። ድዕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ፣ ሰዓትካ ምኽባር፣ መጽናዕትኻ ሓሊኻ፣ ቃል ዓለም ዘይብሉ እንድዕር ክንዛረብ ኮይንና፣ ኣነ ከም ደሳለ ክዛረብ፣ ጠባየይ ደሓን እየ፣ ደሓን እየ ዝብል ኣነ። ማለት ይረዳዳእ እየ ምስ ሰብ። ኣይምልስን እየ ከማን። ሱቕ ኢልካ ምኻድ ጥራይ። ትመርጽ፣ እወ። ተጻሪፉካ ምኻድ እያ፣ ንኢድካ ምኻድ እያ። ግዜይ ኣብ ሰዓተይ እየ። 8 እንድዕር ኮይኑ ቆጸራይ፣ 10 ጎደል ኣብቲ ቦታ ኣለኹ። ናይ መድረኽ ድራማ እንዳሰራሕና ከለና ዝክረካ እየ። ከመይ እያ ናተይ ባህሪ። ስጋብ ሕጂ ከምኣ ኣለኹ። እንድዕር ሕጂ ኸዓ ኣምላኽ ሓግዝ ክትቅጽለለይ። ኣብ መጽናዕተይ ከኣ ወዲኤ እየ ድመጽእ። ተረዲኻኒ? ግዜ ኣሎ፣ ጠባይ ኣሎ፣ መጽናዕተይ ወዲኤ እመጽእ። ኣብዚኣ እንድዕር ሒዝካለይ መጺኻ እስኻ፣ ዋላ ሕማቕ ሰብ ኩን ከም ተዋሳኣይ፣ ሕማቕ ኩን እሞ ሄኖክ፣ ኣጽኒዕኻ እንድዕር መጺኻ፣ ግዜኻ እንድዕር ሓሊኻ መጺኻ፣ ጠባይካ እንድዕር ሓሊኻለይ፣ እቲ ዳይሬክተር ከ እንታይ ስርሑ ክኣልየካ ክእል እዩ። ተረዲኻኒ? ትሕዘኒ ኣለኻ ዶ? ሕጂ ጠባየይን መጽናዕተይን እቲ ናተይን ክብል ጃህራ ደይኮነ ማለት እዩ። ትኽክል። ኣብ ነዊሕ ተመክሮ ናይ ስራሕ ናይ ስነ ጥበብ ኣለካ። ምስ ብዙሓት ዓበይትን ፍሉጣትን ደረስትን ዳይሬክተራትን ክትሰርሕ እውን ዕድል ረኺብካ ኢኻ። ከምኡ እውን ኣብዚ ሕጂ ዘለዉ ሓደሽቲ እውን ሰሪሕካ ኢኻ። ኣብዞም ሓደሽቲ ካብ ዝርከብ ደስ ደይብለካ ባህሪታት ክእረም ኣለዎ ትብሎ ተሎሲ፣ ብርግጽ እዛ ቶክ ሾውና ክርእይዋ እንድዮም። እርም ኣቢሎም ከኣ ነቲ ምዕባለ ናይ ሃገርና ፊልም ኢንዳስትሪ ተማዕበልዎስ እንታይ ትብሎም? ክብድ በለት እንድያ። ማለት ምንቃፍ ኣሎ፣ ምንኣድ ኣሎ። ግድነት፣ እወ። ኣብቲ ናይ ቅድም ንሰርሕ ከለና ሓደ ዕድመ፣ ኣርት ዕድመ የብሉን። ኣርቲ ከምዚ እየ፣ ኣነ ከምዚ እየ፣ ገለ እንድዕር ትብል ኮይንካ የለኻን ማለት እዩ። ምስ ንእሽተይ ንእሽተይ ኢኻ ትኸውን፣ ምስ ዓቢ ዓቢ ኢኻ ትኸውን፣ ምስ ኩሉ እናኾንካ ኢኻ ትኸይድ። ምኽንያቱ ኩሉ እቲ ስራሓት ርእዮ። ዓቢ ክትከውን ትኽእል ኢኻ፣ ንእሽተይ ክትከውን፣ ኣፍቃሪ ክትከውን፣ ገለ ብዙሕ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቀልዓለም ዘይብሉ። ኣታ እብለካ፣ ያኸ ወዲ ከዳሚት ኣይኮንካን ንስኻ ኣታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን ሄኖክ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ ዳይሬክተር እኮ ማለት ሕጂ እኮ እንታይ ተቐይር ምስለካ? ዳይሬክተር ማለት ኣጓዕባዓይ ማለት እዩ። ኣታ ሕማቕ ከይንዛረብ ይፀርፈካ። ሓደ እንታይ ኢልኒ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነርና በዚ ከባቢ ናይ ባቢሎን ሲ። ኣብቲ ሰዓታት እንዲ መፅእ ሕጂ ኣብ ሰዓተይ መፅእ። ቁሪ ንግሆ ከፍ እናበልኩስ መፅእ። እዚኣ ከምዚኣ ኢለ ኣንቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢልኒ። ዋ፣ ዓርኪ ሰራቒ ዘይብለ ኢለ። ውይ፣ ሶሪ፣ ዘርኣይ ዲኻ? ተጋግየ ኣለኹ ኢሉ። መልሓስካ እዩ ሕጂ። ዳይሬክተር ማለት ሲ ከምዚ ምጉብዕባዕ ገይሮሞ። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ኸውን? ክኸውን እዩ መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ እደሊ? ሕፅር ከነብላ ማለት እዩ። ጠባይ፣ ንመን ትዛረቦ ኣለኻ ክትፈልጥ ኣለካ። ዕድመ ወሳኒ ኣለዎ፣ እቲ ተመክሮ ወሳኒ ኣለዎ። ልክዕ። ብትምህርቲ ዝመፀ ብዙሕ፣ ብደይ ቃል ዓለም ብትምህርቲ ዝመፀ ኮርስ ሂቡካ ማለት ሲ ክስታይ ኣይኮነትን እዚኣ፣ ሕፅር ሕፅር ዝበለ ኮርስ እዩ ተዋሂቡ ዝኸውን ኣብ ናህና። ሽዕ ፐርፌክት መፂኻ ማለት ኣይኮነን። ኣይኮነን፣ ኣይመፅን እዩ። ናትካ ተውህቦ ናትካ እዩ ደስራሕካ ዘሎ፣ ተውህቦ እዩ ንዓና ኣምፂና እምበር። ኣብ ርእሲኡ ትምህርቲ ክትውስኸሉ ኣዝዩ ደስ ዘብል እዩ። ፅቡቕ እዩ። ሓደ ክስታይ እዩ፣ ብልጫ ኣለዎ። ግን ተማሂረ እየ ወይ ሓንቲ ኮርስ ወሲደ እየ ኢልካ ብላዕሊ መፂኻ ንመን ትጎብጦ ገለ፣ ጉብጣ እኳ እዩ ሕጂ ክስታይ ኮይኑ። ዳይሬክተር ማለት ከዓ ሕጂ እንታይ ኮይኑ? ምጉዕባዕ ጉብጣ እዩ። ሕጂ ብፀርፊ ብገለ ናይዚኦም ሕጂ ንኣሽቱ ኢና ክንመፅእ። ኣብ ገሊኦም ከዓ ትሪኦም ከዓ ብጣዕሚ ሰማይ ይሰቕሉኻ፣ ኣብቲ ደየድልየካ ትሳተፍ እሞ ምስቲ ዓቕምኻስ ዘይከይድ ይኸውን ኣለዉ። ኩሎም ኣይኮኑን እኮ፣ ከም ባህርያትና ሲ ኮላህና ጊንጢ ኣይኮንና፣ ኮላህና ከዓ ጥዑማት ኣይኮንናን። ሕጂ ይፈላለዩ እቲ ስታይ። ነቲኦም መልሓሶም ዕርዕር ደብልዎ ከዓ መዓር ብልዕሉ። ሕማቕ ድሕሪ ትዛረብ ኮይንካ ወይ ፅቡቕ ደይ ትኽእል ድሕር ኮይንካ እቲ ቃላት ኣዋፃፅኣ፣ እንታይ ይብል ነይሩ ሓደ ዓርከይ? ንጎ ንጎ ክልተ ባኒ ጨዲድካ B29 ሳሙና ተተቆርስ ምስ ፀረየልካ ነይሩ። ክሕፀበሉ። እዋ፣ እዚኣስ። ሕጂ በዚ ኣጋጣሚ ምኽርስ ንዖም ኢና ንህቦ። ሓራይ። ሊሊ ከዓ ሓውሰና። ሓፈርፈር ኣቢልካ ትብሎ። እዋ፣ ኖ፣ ኖ፣ እንታይ ደኣ። ሓራይ፣ ኣብ ስራሓትና ኣቲና እስኪ ክንዕልል። ኣብ ኣፍሮ ሒዝካዮ ዘለኻ ጠባይ ፍልይ ዝበለ እዩ። ከምዚኦም ዓይነት ጠባያት ክትረክብ ከለኻ ሲ ንኸተማዕብሎም እንታይ ዓይነት ፃዕርታት ኢኻ ትገብር ኣያ ዘርኣይ? ኣብ ኣፍሮ ብፍላይ እቲኣ መጀመርያ ነበረት ኣፍሮ። እዋ፣ ኣዝማሪኖታት። ኣዝማሪኖታት። ብጣዕሚ እያ ክስታይ ትገብረኒ ነይራ፣ ኣህበኒ ኣሎሎ። ኣሎሎ፣ እዋ። ኣሎሎ እዩ። ወደይ ድዩ ኣይደን ነይሩ። ሰፍነግ መሊእኻዮ ገለ ኢለ ክስታይ። ፈራሕ ሰብኣይ ገለ ኮይኑ እዩ ክስታይ ነው። ይሕምቕዎ እቲኦም ንኣሽቱ ብሎ። ክስታይ ሓደ ምትሕጋዝ፣ ከምዚ ዓንቶይ ዝበልኩኻ ምትሕጋዝ እዩ። ኣብኣ ኸዓ ኣወል ስዒድ እቲያ ዳይሬክተር ነይሩ። እንድዕር ኣታ እናተባሃልካ እንትሰርሖ ኣይስራሕን። ምስ ኣወል ዝሰራሕክዎን ብሙሉአን ቃል ዓለም ደይብሉ እናሰሓቕካ እዩ። ሕጂ እናተመላላእኻ ድኸደ ስራሕ ስለ ዝኾነ ከምዚ መሊአሉ እየ ኢለ ካብ ናተይ ዘምፃሉስ የለን። ተረዲእኒ። ብልክዕ ከዓኒ ከም ዝበልካዮ እዩ። ሜሞራብል ዝኾኑ ስራሓት ኣለውና። ኩሉ ግዜ ሲ ወላ ኣብ ህዝቢ ከምቲ ዝድለ ኣይኺድ፣ ንስኻ ግን በይንኻ ትዝክሮ ኣለካ። ሕጂ እዚ እንታይ እዩ? መብዛሕትኡ ግዜ ግድነት ኢኻ ፅቡቕ ዝኸይድ። እቲ ኣሰራርሕኡ ድሕር ጥዒሙ፣ ሕውነታዊ ድሕር ኮይኑ፣ ፍቕራዊ ድሕር ኮይኑ፣ ሪዛልቱ እውን ማስት ፅቡቕ እዩ ዝኸውን። ፅቡቕ እዩ ዝመፅእ። ፅቡቕ ስራሓት ናይ ስነ ጥበብ ከምዚ በቲ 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 እንዳበልኩ እንደ ንኩሉ ዕላላት ደምፀልካ ዘለኹ። ቅድሚ ናፅነት ኣትሒዝኩም ትሰርሑ ነርኩም ኢኹም ስራሓት። ድሕሪ ናፅነት እውን ከምዚ ንዕልሎ ዘለና እዩ። ፍልልያቶም ኣብቲ ስራሕን ኣሰራርሕኡን ከመይ ነይሩ እስኪ? ቅድሚ ናፅነት ኣብ መድረኽ እዩ። እዋ። እቲ ዝጠዓመ ዝመቀረን ከዓ መድረኽ እዩ። መድረኽ ማለት ሕጂ ንዓይ ከም ደሳለ ክገልፆ ተኮይነ ብሓፈሻ ከዓ ኣርት ከምዚ ጓይላ፣ ጓይላ እንድዕር ዕሙር ጓይላ ፀኒሕካ ስቲፎ ኢኻ ትኣትዎ። ሽሽ ኢልካ ርሂፅካ ደኺምካ ምድቃስካ እዩ። ወንኻ ወኒ። ወኒ ምውፃእ። ሕጂ ኣርት ሓደ ወኒ። ዳሕራይ ድመፀ ነይሩ ብገንዘብ ብዕርካይ ብፋሚሊ ብገለ ዝመፀ ነይሩ ክኸውን ይኽእል እዩ ኣሎ ከዓ። ተዲሃኒ ሕጂ እንታይ እዩ እቲ ገንዘብ ንምኽዕባት ቢዝነስ እዩ። ሕጂ ኣብ ቢዝነስ ክንኣቱ ኣብ ናይ ቀደም ደይርስዓ ኣብ 90ታት እዩ። ብርሃነ ዝበሃል ደራሲ ደሪሱ ይመፅእ እሞ ንሰርሓ። ኣበይ ኢና ንሰርሓ? ኣብ ትሬኒን ኣብ ካቴድራል ኢና ንገብር። ፈረጅ ትፈልጦ ዶ ትኸውን? ስዑዲ ኣሎ ሕጂ። ፈረጅ። ኣኽርያ ገዛውቱ ሳላቶ። እዚኦም ክልቲኦም ዳይሬክተራት እዮም። እግሪ ድሓን ቀስ ኢለ ክፅዋዓልካ እዮም ተዋሰእቲ ንሰርሕ። ሓደ ዮሴፍ ሽሙ ተፃዋታይ ኩዕሶ ናይ ኤልፓ ነይሩ። ሓንቲ ጓል ኣይዝክራን ሕጂ ሽማ ኣፍቃሪት ኮይና ትሰርሕ። ብርሃነ ከዓ ባዕሉ ደራሲ እዩ። ድርሰት ናቱ ናይ ሓቀኛ ታሪክ ስታይ ዕባይ ኦርፋን እዩ ኣሎ። ረኺበ ነይረ ቅድሚ ገለ ኣብቲ ናይ ኮረና መወዳእታ ገለ ግዜ ግዜ ረኺበ ነይረ። እሱ ባዕሉ ኣሎ ኣብኡ እዋሳእ። ንስኹም ተዋሳኢ? እወ። ሕጂ ሽዑ እንታይ ኣብቲያ ክጥቕለልካ ደልየ ዝሰራሕናያ ሲ ኣብ ካፒቶል ሰሪሕናያ። ከምኡ ህዝቢ የለን። ጭሕሚ ነበረናን ሽዑ፣ ኣነ ጭሕሚ የብለይ ተዳኒ። 10 ክንደይ ነይረ ማለት እዩ ኣብ 90፣ ኣብ 90ስ 11 ነይረ ይመስል እንተ ጭሕሚስ በዚ ከምዚ ፊልፊል ምሽ ኣለዋ ከምዚ። ዝክሮ እንዴ? ነይረን። ዝክረካ እንዴ ኣብቲ ቤት ትምህርትና? እንታይ ይበሃል ጌርና ፈሓም ፈሓም ጌርና ንዋሳእ። ሕጂ ኣፍረዩ ኣብዚኣ ከዓ ፃዕዳ ሽበት ገይሮምለይ ምስ ወዲ ንተሓዋወፍ ኢና። በርከ ተጣፊእና ዝነበርና ሰባት ኢና እሞ ኣብ ሓደ ገዛ ንራኸብ ንተሓዋወፍ። እሱ ፃዕዳ ካምቻ ገይሩ ኣሎ፣ ኣነ ፃዕዳ ካምቻ ገይሩ ኣሎ። ድሓር እዚ ወዲ ታሪክ ናቱ ስለ ዝኾነ ምስ ሓቆፈኒ ይበኪ ተዳሃኒ። ካብቲ ክስታይ ወፂአ ሽዑ እንታይ የብሎ፣ ብርሃነ ብርሃነ ኣውፃእ ባ ፈንወኒ ኢለ፣ ስቕ በል ታህና ወዳእኒ ኢልኒ። ሕራይ ወዲና በኺ በኺ ሽንተና ሽዑ ንመድረኽ። ወዮም ፈሓም። ፋሓም ፋሓም ፋሓም። ክንደይ ተኸፊልና ሽዑ? ተበሊልኩም። ኣብቲ ምኽፋል ኢና ሕጂ ክንመፅእ። 90 ቅርሺ ተኸፊልና። 90 ብር ማለት እዩ ሽዑ። 90 ብር፣ 90 ሽሕ። ብዙሕ ዶ? ብጣዕሚ። ሽዑ ተምሃሮ ኢና። ኣይርስዖን። ሽዑ ጫማታት ገዚኤ ከምኡ የለን ሃብቲመ በቃ። መጀመርያ ሽዑ 90 ዝወሰድናላ እያ። ሕጂ እንታይ እዩ እቲ ፍልልያት እንድዩ። ፍልልያት እዩ ሕጂ። ሕጂ ናይ ገንዘብ ኢና፣ ብካሜራ ኢና ንኸይድ ዘለና ኣብ ፊልም ኣቲና ማለት እዩ። ኣብቲ ናይ መድረኽ ግን መድረኽ ኣይንኽፈልና ነርና። ቀይሕ ባሕሪ ከለና ብፍላይ የለን፣ ሰልዲ የለን። ነዋፅእ ከማን ንሻሂ። ተገልቢጥካ። ተገልቢጥካ ቅርሺ ቅርሺ ተዋፅእ። ቀዳምን ሰንበትን ሽዑ ክኸውን ከሎ ትሬን ጌርካ ቡን ትሰቲ። እንታይ ፍቕሪ። ቀይሕ ባሕሪ ትብል ማሕበር ነይሩ፣ ማሕበራት ነይረን ምሽ? ማሕበራት ነይረን እዋ። ማሕበራት ነይረን፣ ምስ ቀይሕ ባሕሪ እየ ነይረ። እዚ ሓሊፉ ማለት እዩ። ብጣዕሚ ፅቡቕ። ሕጂ ዘበነ ዩቲዩብ ዓብሊሉ ዘሎ ናይ መድረኽ ድራማ፣ ናይ ዘበነ ሲነማ ገለ ብምልኣቶም እንዳተወድኡ እቲ ፊቸር ፊልምታት ዝበሃሉ ኣብ ኩሉ ነጢፍካ ኢኻ። ዩቲዩብ ነዚ ጥበብ ናይ ሃገርና ኣዝዩ ዝሃስዮ ዘሎ ዝብል ኣበሃል ኣሎ። ነዚ ትሰማማዕ ዶ ወላስ ከመይ? ሰማዕ ዲኻ ኣይሰማማዕን? ምክንያቱ እንታይ ስለካሲ ብሓንሳብ ስለ ዘለና እያ እዚኣስ። ንስኻ ኸ ትሰማማዕ ዲኻ? ሽዑ ኣይሰማማዕን እየ ተልካ። ኣነ ብትኽክል ዝሰማማዕ እየ። ፅቡቕ ኣሎ። ይሃስዮ ኣሎ። ይጠብል ምሳኻ ኣስሚረላ ኣለኹ ብል። ኣበይ ናይ ሸነኹ እስኪ ንዕል? እዋ ሕጂ እንታይ ኮይኑ መሲልካ? ከምዚኣ ክንብላ ፀናሕና እንዲያ ኮይና። ኣብ ገሊኡ ሲ ምሽ ኣሎ ዝረኣየካ ነገር ኣሎ። ከምቲ ዓንተወይ ወኒ ዝበልናዮ ሲ ወኒ ደይብሉ ተዋሳኢ ይመፃካ እዩ። ደስ ዘይብለኒ ኣነ ኣሎ ክሪኦም ከለኹ ገለ ኣሎስ ደስ ዘይብለኒ ተዋሳኢ ይመፅእ። ሰልዲ ደልዩ ይመፅእ። ድሓር እሂ ተልካ እዚ ደኣ ንሄኖክ ዓርኩ እዩ፣ መጫርምቲ እዩ፣ እዚ ዓርኩ ስታይ መካየዲ እዩ፣ እዚ ከምዚ እዩ፣ እዚ ይመፅእ። ብዓርኪ ዓርክኻ ክኸውን። ይመፅእ። ሕጂ ንገንዘብ ደልዩ ዝመፅእ ዘሎ ዩቲዩብ ማለት ሕጂ ኣብ ገንዘብ ኢና ንፀቅጥ። ይብዛሕ ይውሓድ ካልእ ነገር እዩ። በዚሑ ድዩ ውሒዱ ንስኻ ትፈልጦ ዝያዳ እቲ ናይ ኣካይዳ ናይ ዩቲዩብ። ናይ ዩቲዩብ እዋ። ኣይኮነን ግን ንገንዘብ ኢሉ ዝመፅን ንወኒ ኢሉ ዝመፅን ንበይኑ እዩ። ግድነት። ተረዲኣኒ? ሕጅስ ኣብቲ ኣስሚረላ እንዲ ብናትካ። በቃ ዊጥ ኣቢልካ ዲኻ። ኣነ እኮ ደስ ክብሎ ኢለ ዊጥ ኣቢለ እምበር ገለ ደኣ ከይትብል እምበር። ኣይኮነን። ሕጅስ ከምኡ እዩ ዝመስል እዚ ናይ ዩቲዩብ ማለት እዩ። ብናትካ ሕጂ እንታይ ቁሩብ ገለ ኣነ ኸዓ ኣብ ናይ ዩቲዩብ ኣብርህርህ ኣብለለይ እሞ ዳሕራይ። እወ ሓቅኻ ኢኻ። እቲ ብጀካ ንሕና ንሰርሖ ዘለና ከም ሰራሕቲ ኮይንና ኢኻ ክትዕለን ጸኒሕካ ደይወሓጠልካ ተዋሳኢነት ገለ። ካብኡ ወጻኢ ሓደ ፕላትፎርም ኣሎ መሰረት ዕዳጋ። ፊልም ኢንዳስትሪ ኤርትራ ኣብ ዩቲዩብ ወዲቑ ክትብል ከለኻ ናይ ሞት ሞት እዩ፣ ኣይቦትኡን እዩ። ዩቲዩብ ብምንታይ እዩ ዝቆጽር ድሕሪ ኢልናስ ብቪው እዩ ዝቆጽር። ምስ ዓለም ከወዳድረና ኣይክእልን እዩ። ስለምንታይ ደየወዳድረና? ንሕና ከም ህዝቢ ውሑዳት ኢና። እቲ ክርእየልና ዝኽእል ዓቕሚ ሰብ ውሑድ እዩ። ስለዚ ድሩት እዩ እቲ ኣታዊታቱ ክኸውን ማለት እዩ። ካልእ ዓይነት ፕላትፎርም ግን ኣሎ። ሰብ ብዝመረጾ መንገዲ ኦንላይን ሲነማ እንዳተጠቐመ ድዩ ናይ ብሓቂ ነቲ ጥዑይ ስነ ጥበባዊ ስራሓት ሒዙ ዝቐረበ መሪጹ ከፊሉ ክሪኦ ምስ ጀመረ ግን ብኡ መጠን እቲ ፊልም ኢንዳስትሪ እንዳዓበየ ይመጽእ። ምኽንያቱ እቲ ኢንካም ናቱ እቲ ኣታዊታቱ እንዳበረኸ መጽእ፣ ንብረታቱ ድዩ ከጥሪ፣ ብቑዓት ተዋሳእቲ በቲ ዝሓትዎ ዘለዉ ዝጠልብዎ ዘለዉ ዓይነት ዋጋ ተኸፊሎም መጺኦም ንክሰርሑ፣ ብኳሊቲ ናይ ድርሰት ብኹሉ ነገር ማለት እዩ ምስ ዓለም ክወዳደር ዝኽእል እሞ ሄኖክ ኣብ ክስታይ ኢና ንገብር ሕጂ ነይሩ እንድዩ ሲኔማታትና እኮ። ኖ ኖ፣ ኣብ ዩቲዩብ ኮይኑስ ጽናሕ እሞ ሲኔማታትና ሲ ነይረን እየን። ነይረን። እሱ ተዝቕጽል ነይሩ እውን ንዓና ይምልከተና ንኸውን እቲ ስቕ ኢልና ሃለውለው ከይንብል። እወ። እሱ ተዝቕጽል ነይሩ ዩቲዩብ መጸ ድዩ ኣይመጸን? ተረዲኻኒ በሃላይ? እወ። ኣብ ቺኔማ ኣዝመራ ኢምፖሮ ይረአ ነይሩ። ክንደይ ጥፍእ ክስታይ ነይሩ። ሰብ ተዳፊኡ ተዳፊኡ ብክንደይ ሪጋ ነይሩ። ነይሩ እወ። ተረዲኻኒ? ወይላ ቆልዑት ማማይ ነይረ ሽዑ እምበር ሪጋታት ሒዝካ ክስታይ ነይሩ። ሕጂ እሱ ተዝቕጽል ነይሩ እሱ እንታይ ኮይኑ ጠፊኡ? ድሕቶ። እወ ሕጂ እንታይ ኣሎ፣ ኩሉ ግዜ ሲነማ ኣብ ከባቢኡ ንዘሎ ሰብ ንምዕንጋል ጥራይ። ኣብ ወፃኢ ዘሎ ሰብ ግን እቲ ትቕርበሉ ዘለኻ ትሕዝቶ በዚ ንብሎ ዘለና ዩቲዩብ ማስት ግዜ ዘምፅኦ እዩ ክቕፅል እዩ። ታች ሞባይል ነይረ እንዲ ኣይነበራን መፅአን ዘበን ኣምፅኦ ብከምኡ ዝመፅእ እዩ። ኣብኡ ግን ካብኡ ናብኡን ካልእ ዓይነት ፕላትፎርም ኣሎ፣ ካልእ ዓይነት መሰረት ዕዳጋ ኣሎ። እቲ ህዝቢ ሕጂ ብከምዚ እውን ክነቅሕ ክኽእል ኣለዎ ማለት ምኽፋል ንዕኡ ነቲ ፊልም ሲ ነቲ ናይ ኢንዳስትሪ ናይ ሃገርካ ኢኻ ተዕቢ ዘለኻ ማለት እዩ። መሰጋገሪ እያ ክንብላ ተኮይናስ ናበይ እያ መሰጋገሪ ንኸመይ ኢና ንኦንላይን ሲነማ ንክትከይድ ንሓደ ዝፀንከረ ታይም ንሓደ ዝፀልመተ ግዜ ጥራይ እያ እዚኣ ዩቲዩብ። በቃ ከምዚ ዓቕልኻ ፀይብካ ትኣትዋ እያ እምበር ዩቲዩብ ፍታሕ ኣይኮነ። ሕራይ ኣያ ዘርኣይ ሓወይ። መምህር ከዓ ኣብሉና ነይሮም ካብ ናይ መድረኽ ድራማ ሰሪሕና እታ ማኪያቶ ንሰተላ ዝነበርና ኣንስኻ ኣንቲኮ መምህር ከዓ ነይራ ከዓ ህዝቢ ዝፅዋዓ ጠባያት ድን ጠባይ ኣያ ዘርኣይ ካበይ መፅያ? ኣያ ዘርኣይ ሲ ወላ ብውልቂ ክንደይ መዓልቲ ሻሂ ሰቲና ኣለና ሓይተካ ከዓ ይፈልጥ። እሞ እዚኣ ክስታይ ገይረላ እንዲ ኣያ ዘርኣይ ዳርጋ ዕድመይሲ ሒዛቶ ኮይና። መሊኣ እያ ዶ? ምክንያቱ 92 ንመጀመርያ ግዜ ባፅዕ ዝወረድኩላ እያ። ምስ ማሕበር ቀይሕ ባሕሪ ድራማ ሒዝና ኮሜዲ ነይረናና ኣሪገ ድየ ተሰቢልዎ ነይረናና ሒዝና ከይድና። ሕጂ ኣበይና ኣበይ ሓዲርና ሽዑ ክንከይድ ንኣውቶቡስ ናይ ባፅዕ ሪጋ ሒዝና ሓዲርና። ከይድና ክንዛወር ኢልና ካብቲ ሆቴል ነበርናዮ ንጎርጉሱም ክንከይድ ጃሞ ተባሂልና ኣውቶቡስ ተሰቒልና። መጀመርያ እያ ባፅዕ ንዓይ። ካበይ ጀሚረ? ካብ ነፋሲት ምምላቕ ተጀሚሩ። ተረዲሃኒ? የምሉቓ ወፅእ ኸይድ ስረይ ኣብዚ ይኸይዱ ጥራየ ሽዑ ኣብኡ ምኻል ኣይከኣልኩን። እቲ እግሪ ኣለዉ። ኣነ ደሓን ደሓን ሬስትሊንግ ከምዚ ንፃወት ሙሉእ መዓልቲ ከምኡ ምሸት ገለ ኣሎ። ንኸይድ ተባሂልናስ ንኸይድ። ጎርጉስ። ጎርጉስ ንከይድ ተሰቒልና። ኣውቶቡስ ተረኣኻያስ ቤትሮ ዘይብላ። ቤትሮ የብለን። በቃ፣ ቤትሮ ጋህድ በለይ በቃ። ቤትሮ። እዎ፣ ክፉት እዩ። ሕጂ ሰብኣይ ኩፍየት ገይሮም፣ በትሪ ከምዚኣ ገይሮም ይኸዱ። ምጽእ ኢላ እዚኣ ኣውቶቡስ ጠጠው ትብል ፌርማታ ኮይና። ኣያ ዘርኣይ ኢልዎ እግሪ። ሰላማት ኢልዎ ሰብኣይ። መርሓባ፣ ደሓን ዶ ኢልዎ። ጽቡቕ፣ ጽቡቕ፣ ከመይ ገለ ኢሉ። ውይ፣ ደሳለ መስል ሰብኣይ ኢሉ። በቲ ቅጥኒ። ቻው፣ ተወዲኣ። በቃ። ተወዲኣ። እምበር ኣያ ዘርኣይ ኮይነ ዝሰራሕኩላ ድራማ። ከምኡ እንዲ ዝመስል ነይሩ፣ ጠባይ እዩ ዝኸውን እንዲ ሰብ ከምኡ መስሎ ግን ኣይኮነትን። ተወዲኣ ሽዑ። ድሕሪኡ መጺና፣ ኣብዚ ምስ መጸና እግሪ ጠሚቕካ። እግሪ ጠሚቕኒ። ይዛረበ እንዲ ኩሉ ግዜ። እግሪ ኣጠሚቕኒ፣ ብደይ ኣረቂ፣ ብደይ ሕርዶ። ዳሕራይ በቃ ኸላስ፣ ኣያ ዘርኣይ ኢልና ኣለና ተባሂሉ፣ ናኸደት ናኸደት 92 እያ። ኣያ ዘርኣይ ከይዳ። 31 ዓመት። ኮይኑ ምሽ? ኮይኑ። ኣንዊሕካዮ፣ ኣንዊሕካዮ። 93 እየ ተወሊደ ኣነ። 30ን? ሶሪ፣ ሶሪ፣ ሶሪ። ወዲ 25 እየ ባይለ ነዊሕ ብኣነ ኺሰ እየ። ኣቲኻ ኢኻ ደሓን። ንኸይድ እምበር ኣነስ ኣይገበርኩን። 31 ዓመት ኮይና ኣላ። ኣይገበርኩን። መምህር ከ? መምህር ኣብ ስድራ እያ። ስድራ እያ፣ እዋ። ሽሙ ኸ? ዘርኣይ። ዘርኣይ? እዋ። ግን ኣጋጣሚ እያ። መምህር እያ ትዕብልል። ኖ፣ ኖ፣ ኣጋጣሚ ደበሳይ ወልዱ ምስ ኣምጽኣ ዘርኣይ እያ ትብል። ሽዑ፣ እዚኣ ኣያ ዘርኣይ፣ ዘርኣይሲ ንቐይራ እንዶ ኢሉ። ዋ፣ ሳጓይ እኳ እዩ። እዋ። እዋ፣ ጥራይ። ክንደይ ግዜ ዘርኣይ ኮይነ ሰሪሐ ኣለኹ ኣብ ፊልምታት። ትመጸካ ኣጋጣሚ። ትመጽእ ኣጋጣሚ፣ ስቕ ኢለ ዝኣትዋ ዘርኣይ፣ ዘርኣይ፣ ኣያ ዘርኣይ፣ ዘርኣይ። ሕጂ ገለ ሰባት ኣያ ዘርኣይ፣ ኣያ ናይ ዕቤት፣ እወ። ዕድመ። እታ ዘርኣይ ከዓ። ዘርኣይ ሽመይ ዝገበረ። ዘርኣይ እውን ኣይናተይን እያ። ስቕ ኢለ ዝኸይድ። ኣያ ዘርኣይ ተላታ ግን፣ ወይ። ጽቡቕ። ሕጂ ዳሕራይ ኣብ ናይ መምህር፣ እወ። ኣብ ናይ ስድራ ዝመጸት እያ። ኣነ ኸዓ መምህር ከማን ኣይኮነትን። እወ። መምህረይ። መምህረይ፣ እወ። ሲስተረይ፣ መምህረይ። ሕጂ መምህር ተልካንስ ቁሩብ ትኸብድ እያ። መምህረይ ተልካኒ ግን በቲያ ናይ ድራማ። ናይ ድራማ ማለት እዩ። ኣብ ኮሜዲ ኸ ብዙሕ ኣይረኣኹኻን። ኣብተን ኣዝየን ኳሊቲ እየን ዝሓለዋ ኮሜዲታት ከኣኒ ኣለኻ፣ ከም በዓል ሳንዲያጎ ዝሰርሕዎ ዝነበሩ ዘመነ ወረቐት፣ እወ። ካልእ እውን ዘይዘከርክወን ክህልዋ ክእላ። ኣብ ገለ ገለ ከኣ ረኽበካ እየ። ከመይ እዩ እስኪ መሪጽካ ዲኻ ትኣትዎ ኮይንካ? ከመይ ትሰራርሑ እስኪ? እዚኣ መሪጽካ፣ ብዙሕ ተዋሳኣይ ብዙሕ ክመርጽ ዕድል ዘለዎ ኮይኑ ኣይስማዓንን ብናተይ። ከመይ? ከመይ? ሓደ ደራሲ ሒዙልካ መጽእ እሞ ትኣትዎ። ሕጂ እቲ ምርጫ መዓስ እዩ? ኣንቢብካ ክሰርሓ እየ ኣይሰርሓን? ዋ፣ ተዋጽያ። ክወጻ እየ እንድዒ ኢልካ ወጺኻያ ኣለኻ ማለት እዩ። ተሓሚቕካ መን እዩ? እቲ ዳይሬክተር እዩ ክኣልየካ። እወ፣ እወ። ተረዲኣና? ኦኬ፣ ተረዲእና። እሱ እዩ ዝመርጸካ ደኣ እምበር፣ እወ። ኣብ ሓንቲ ስራሕ እውን ኣነ ንስኻን ተጋጢምና ነይርና ብሓንቲ ኮሜዲ። እታ ናይ መድረኽ ድራማ እንዳ ናይ መድረኽ ድራማ። ኮሜዲ እያ እሳ። እወ፣ ኮሜዲ። ኣንቢበያ፣ ክዋጽኣ እየ ኢለ። ተዋጺኣ እየ ተዋጻእኽዋን። ህዝቢ ይምስክር፣ እወ። ህዝቢ ይመስክራ ማለት እዩ። ዘበነ ወረቐት ናይ ኣቡበከር። ኣቡበከር ዓብደላ ኣወልያ። ዳይሬክተር ከኣ ጀማል ሳልሕ እዩ። ጀማል ሳልሕ። ኣውለሎ፣ ቡሽ፣ ታደሰ ኣሜሪካ፣ ወይናረግ፣ ሰናይት ሓጎስ፣ እሶም ኢና መስለኒ ተጋጊ፣ ከይንርስዕ ከኣ ሰባት። እወ። ካልኦትን ደሓን። እወ፣ ብጣዕሚ እያ ፋኒ እያ እቲኣ ክሳይ። ካብ ደገ ዝመጸ ሰብኣይ እዩ። እቲ ሓደ መጽእ ንግመል ክስታይ ክንገብር ከነርብሕ ብሎ ይህቦ ሰልዲ ኮሚቲ መዓሾ እዩ ሽሙ። ምዕሽ ናለ እዩ ክስታይ ዝገብር፣ ጥራይ ነፍሱ እዩ ክስታይ ዝገብር። ኮሜዲ ዓባይ ኮሜድያ ዘበነ ወረቐት እያ ትብል። 96፣ 97 ከባቢ እያ ተሰሪሓ። ተሰሪሓ። ምስ ሳንዲያጎ ኸ ናይ ቤት ፍርዲ ነይራትኩም? ናይ ቤት ፍርዲ ነይራና። ናይ በዓላት ናይ ናይ በዓላት ድያሳ? ናይ በዓላት እዩ። ናይ ኣደባባይ። ወዲ ሻውል፣ ሳንዲያጎ። ኖ፣ ኖ። ወዲ ሻውል ነይሩ ድዩ? ቢቲ ቢቶ፣ ነብሱ ምሓሮ። ቢቲ ቢቶ ነይሩ፣ ሰናይት ሓጎስ ነይራ፣ ነጪ ነይራ፣ እግሪ፣ ሓምዛ። እሞ እቲ ኣበይ ከይድና ኢና ትርኢት ጌርና? ወዲ ሻውል እንዴት ኣንጻርካ ድማጎት? ትኽክል። ናይ መሸማዕ ጭሒካ ትሰርሕ ኣለኻ፣ ረድኤት ተቐበል ገለ ዝብል። ገለ ዝብል። ብዝኾነ ሕጂ ሲ፣ ሕጂ ሂቦምኻ ኣይኮንካን ትሰርሕ። ማለት መሪፅካ ኣይኮንካን ትሰርሕ። እሶም እዮም ዝመርፁኻ። እሶም ከዋፃእ ይብሉኻ፣ ትህቦም። ተዋፂእኻያ ፅቡቕ፣ ኣይተዋፃእኻያን ምእላይ። ናትካ ምርጫስ እታ ስክሪፕት ምስ ተዋሃብካያ ኣብ ኦኬ እንደ ኦኬ ማለት እዩ። እዚኣስ ትኸብደኒ እያ ተይልካ የለኻን ባዕልኻ። ኣይኮነን ግን እቲ ዳይሬክተር ንዓኻ ኦኬ ተይልካ ከይድካ ኣለኻ ማለት እዩ። እንተደይ ኮይኑ ከውፃእካ እዩ። ሕጂ ምርጫስ ኣብ ተዋሳኢሲ ብዙሕ፣ ኣነ ሕጂ ንባዕለይሲ ቁርብተይስ ድራማታት እየ ወይ እዚኣስ ኣይደልያን ኢለ ዝወፃ ኩለን ኣለዋ። እቲ ኣጋጣሚ ከዓ ኮይኑ ከዓ በቲ ክእለት ናይቲ ድራማ ደየምፃኽዋ ኮይኑ ደይኮነ በቲ ጠባይ ናይ ሰብ ከዓ የጋጥመኒ ሽዑ። እንኳዕ እባ ወፃኹ ካብዝስ ኣምላኽ ምሒሩኒ ዝብለላ እንተደይ ኮይኑ ኣይተዋፃኹን። ድዕር ደይትዋፃእ ኮይንካ እሞ ተዋሳኢ ኣይኮንካን ማለት እዩ። ኣብ ኩሉ ክትኣቱ ኣለካ እንድዕር ተዋሳኢ ኮይንካ። እወ፣ ግድነት። ተረዲኣኒ? ተዋሳኢሲ ኣብ ኩሉ ኣትዩ ከድምዕ ክኽእል ኣለዎ። ደየድምዓሉ ተኾይኑ ተዋሳኢ ኣይኮነን። ወኒ የብሉን ማለት እዩ ናተይ። ትኽክል። ጎረቤት ብጀማል ሳልሕ። ጎረቤት እወ። እሞ ኮሜድያ እሳ ተደይ ኮሜድያ እወ። ሲትኮም እንድያ። እሞ ብዙሕ ኮሜዲ ኣለኒ ማለት እዩ። ነኺስካ ፀኒሕካ ማለት እዩ። ኖ፣ ኖ፣ ተሓዋዊስን ፀኒሑ ኮሜዲ ሳይስራሕኩ እንደ ሰሪሐ። ኖ፣ ኖ፣ እንታይ ሽሙ እዩ? ኣያ። እንታይ ፅናሕ፣ ኣብ 94 ሳዋ ምስ ከድና ኣነ ኣስመራ ኮይነ። ዘርሰናይ ተስፋይ ሳዋ ኮይኑ ፅቡቅ ጌርኪ ሕዝዮም እዚኦም ደቀይ ገለ ዝብላ ኣላ። ደይርስዓ ከማን ሳባስ እንታይ ኮይናና ታዕሊም ውዒልካ ምሸት ኢኻ ተርኢ። ሕጂ ታዕሊም ውዒልና ትሬን ነይሩ ገለ ገለ ሰበይቲ እየ ኮይነ ክሰርሕ ነው። በዚ ተሪፉ ኣኺላት እያ ክስታይ ኣቲና። ጭሕም ዘለዋ ሰበይቲ ኮሜዲ እያ እሳ ሕጂ። ሕጂ ሲ ሄኖክ ወይ ዳ ጌረ ምባል ኣይናህናን እዩ ኣይፀንሓናን እምበር ኣብ ብዙሕ ሲ ኣብ ኮሜዲ ሰሪሐ እየ ማለት እዩ። ኣብ ኩሉስ ኣድሚዐ እየ ኣለኹ። እዋ፣ ኣድሚዐ ዓቕመይ። ኣጆኻ ባዕለይ እንዲ ድምስክረልካ ስለ። በቃ፣ በቃ፣ ኸላስ። ኣብ ስድራ እንዳሰራሕኩም ከለኹም ክመልሰካ እየ። እዋ፣ ኣረ። ኣቦን ኣደን ክልተ ውሉዳት። እቶም ክልተ ደቅኹም ዝነበሩ ውላድ ነይርዎም። ብኣንጻሩ ኸዓ እቶም ክልተ ኣቦን ኣደን ትበሃሉ ኸዓ ኣብቲ ሰዓት እቲ ውላድ ኣይነበረኩም። ከመይ ይመጽእ ነይሩ እቲ ምስትምቓር ናይቲ ስራሕ? ምስትምቓር ጽቡቕ ነይሩ። ከመይ ግን መሲልካ እቲኦም ደቅና ኮይኖም ዝሰርሑ ነበሩ። ብዕድመ እሶም እዮም ዝበልጹና። ይዓብዮም። ኣቐዲሞም ተመሪዖም በሊጾም። እቲኦም እቲ ፋሻል ግን እቲኦም ኣቦን ኣደን ነበርና ግን ብዕድመ ንኣሽቱ ኢና ኣብቲ እንታይ ይበሃልና ዳይሬክተር ዝመረፀና። ያኢ ከምፅለ ይኽእሉ እዩ እምበር እሶም ዓቢኹም። እንታይ ኢና ነይራሲ ኣብ ስድራ ምስ ሰራሕናስ ዓመት ምስ ገበርና ናይ ዓመት ሲ ኢንተርቪው ክንገብረኩም ተባሂሉስ ቲቪ ኤረ ራሄል መፅያትና ኣብ መፅዮምና እቲና ኮፍ ኢልና። ሕጂ መን ይምፅዋ? ኣኪለ ወደ ይምፅዋ። ንሕና እቲኦም ደቆም ምርዕዋት፣ እቲኦም ኣቦን ክስታይ ደይ ምርዕዋት ኢሉ። ሕጂ ሰብ እንታይ ገይርዋ ወሲድዋ? ምርዕዋት ክልቲኦም እቲኦም ደቅናሲ ብሓንሳብ ዝተመርዓው። ኣታ ኣይተመርዓ ንስኻ? ዋ፣ ገና ዋላ ዓንዲ ሓደ ሸረፍ ደይ በፃሕኩ ገለ። ዋ ኢሎም ሰንቢዶም። እቲኦም ደቅኹም ከዓስ ክልቲኦም ምርዓት። እዚ ንኸዓርያ ኢለ ንሓደ ምርዓት ኢሉ ክሳ ገብረ እንደ እንተ ወዲ እሶም ተመሪዖም እዮም። በብወገኖም። በብወገኖም እዮም በርማ። ወይ ከምኣ ድያ? ኣነ ሕጂ ምርዑ እየ ግን ኢልና ክስታይ ጌርና። ፅቡቕ። ናይ ኣጋጣሚ ነገር እዩ። ናይ ኣጋጣሚ ነገር ኮይኑ ሲዶን መፅያ፣ ኣነ መፅየ። ንመጀመርያ ግዜ ንዖም ንፈልጦም። ፊዮሪ ጁዘፐን፣ ፊዮሪ ጁዘፐን ኣኪለን። ኣኪለን ኣብያ ዝፈልጦም ኣብቲኣ ክስታይ። ስድራ እዋ። ድሓር ሶም ከዓ ገጂፎም ናገጀፉና ገዲፎምና። ናይ ኣጋጣሚ ነገር። እንዳገጀፉና ወዳ። ኣብ ሓደ ናይዚ ናይ ስነ ጥበብ ስራሓትና ሲ ብዙሕ ሰብ ዝህቦ ርእይቶ ኣሎ። ኣብዚ ግዜ እዚ ናይ ስነ ጥበብ፣ ናይ ሃገርና ስነ ጥበብ ሲ ብጣዕሚ ተዳኺሙ ኣሎ። እቲ ምኽንያቱ ድማ ናይ ፋይናንሻል ፕሮብሌም እዩ። ኣብ ምንታይ ተዳኺሙ እሞ? ኣብቲ ኳሊቲኡ ሲ ጎዲሉ ኣሎ ዝብል ርእይቶ ኣሎ ብዙሕ ሰብ ዝብሎ። ኣብዚ ትሰማማዕ ዲኻ? ከመይ ርእይቶ ኣለካ? በቲ ሓደ ክሰማማዕ፣ በቲ ሓደ ከዓ ኣይክሰማማዕን እየ። ምኽንያቱ ንበሎ ሕጅስ ብፋይናንሻል እንድሕር ንሓስብ ኣለና፣ እዚኣ እወ እሾኽ እሾኽ ትክፈል ኢኻ ይብለካ። እንታይ ትደሊ ሕጂ? ጠፋዕ ጠፋዕ ኣቢልካያ እዚኣ ሒዝካ ክትከይድ ትደሊ። ኣይትበስልን ኢኻ ብመፅናዕቲ። ትሬኒንግ የለኻን ማለት እዩ። ትሬኒንግ እንድሕር ደየለኻ ፍኹሰት ክመፅእ እዩ። ኳሊቲ ክጎድል ግድነት እዩ። ትሬኒንግ እንድሕር ደይገበርካ፣ ወኒ እንድሕር ደይብልካ፣ እቲ ዓንቶይ ዝበልክዋ ወኒ እንድሕር ደይብሉ ኮይኑ፣ ትሬኒንግ ደይገበረ እንድሕር ደየፅንዐ ኮይኑ፣ ናይ ምጉዳል ተኽእሎ ግድን እዩ። ኣብ ገሊኡ እኮ ይረኣየካ ከምዚ ድርብይ ከተብለን ትደሊ ነተን ዲያሎግካሲ ሽዑ ስልካ ትፅበዮ፣ እቲ ሙድሲ የለን። የለን። እንታይ ትብለን ዘለኻ? ስኢልካ ደጋማይ ጥራይ ኢኻ ትኸውን። በቃ ሕጂ ወይኑ ኣነ ከዓ ድግም ድግም እወ እዚ ታህዋኽ ደምፅኦ እየ ከምታ ዝበልካያ ነተን ሽሕካ እዩ። ቅድም ሲ ነብሳ ምሓራ መይታ ኢሎምኒ፣ ኣብ ናይ መድረኽ ተዋሳኢት ዛይድ ትበሃል ነይራ ሃና፣ ቤት የጎ ከለና እንዲ ናይ መድረኽ ናይ ትምህርቲ እናሰራሕና ከለና የእትዉኒ የእትዉኒ ኢላ ውዒት እያ እቲኣ ጓል። ሕጂ ትኣቱ ኣትያ ሕጂ እንታይ እያ ትከውን? ሰራሕተኛ ባር እንድዩ፣ ሰራሕተኛ ትኸውን። ኣብቲ መፅናዕቲ ሕጂ ኣታ ኪት ባዕለገ ስዲ እንታይ ኢላ ትሰጎ ኣብ ቅንፍ ኣትያ ኣላ ኢላ ኣታ ባዕለገ ስዲ ወለ ኢላ ትሰጎ። ሕጂ እንታይ እያ ደልያ እዚኣ? ክትዋሳእ ደልያ ኣላ። እቲ ክስታይ ግን የለን ኢላ ትሰጎ። ከም ክስታይ ጌርና ከማን ኣይንወስዳ ኢና። ተጋጊኺ ኣለኺ ኣይንብላን። ስቕ ኢልና ንኸይድ። ዳሕራይ ክንእርማ ኢና። ኣብኣ ክትበፅሕ ከለና ሕጂ ኩላና ትዋሕ ንብል። እሳ እንታይ ይመስል ሕጂ? ፅቡቕ። ጌራ ትኸይድ። ሽዑ ንሕና ናይ 2 ዓመት 3 ዓመት 2 ዓመት ተመክሮ ኣለኒ ማለት እዩ። ካብኣ ትግድም ኢኻ። ገዲመ ኣለኹ ማለት እዩ። ኢለ ይሰጎ። በቃ ንስሕቕ። ዳሕራይ እዚኣ ኢለ ሰጎ ኣይትመፅን እያ። ኣብ ገለ ተምሉቓ ኣብ ገለ እወ ከም ልምዲ ሒዛታ እወ። ወዲኣታ። ሕጂ ሕጂ ናይ ትሬን ደምፅኦ እንዲኻ ትዕለን ዘለኻ እወ። እቲ ደይትሰማማዓሉ ሸነኹ ደኣ እንታይ እዩ? ደይትሰማማዓሉ ሸነኹ ደኣ እሞ እንታይ ደይብለካ ዘለኹ ናይ ገንዘብ እንድዩ። ሕጂ ገንዘብ እዩ። ተረዳሃኒ? ብክስታይካ ኣይኮንካን ትመፅእ ዘለኻ። ንገንዘብ ደሊኻ እንድሕር መፂኻ የለኻን ማለት እዩ። ታንካ ተውፅእ እንድሕር መፂኻ ግን ታንካ ተውፅእ ናትካ ኣይኮነን ናይዚ ከማን ትእርሞ። ኖ ኣይትበንን ኣለኻ ኣብዚኣስ ክስታይ ግበርና። ሕጂ ምስ ተኽሊ ሰሎሙን ምስቲኦም ናይ ቀደም ናይ ቀደም ኢና ክንበሃል ማለት እዩ። ትኽክል። ከምኡታት ድኾን ዘሎ? እወ። ግድነት። መሊቑ ኣያሮም። እቲ ቀደም ንሕና ክንሰርሕ ከለና ኢና ንዕልል ዘለና ከማን። እወ። ምስኦም ሕጂ ናትካ ጥራይ ኮንካ እንተጽንዕ። ዋ እዚኣ ገምጥላ እስኪ እዚኣ ዲያሎግ እቲኣስ ከምዚ ግበራ እስኪ እዚኣስ ናብዚ ምጻያ ተባሂልካስ ትተኣራረም ኢኻ። ደራሲ ዳይሬክተር ገዲፍካ ባዕልኻ ንባዕልኻ ሕጂ ይህቦ ክበኒ ከሎስ ክቕበሎ ምእንታን ድሕሪ ፈሪሳላስ እዚኣስ እቲኣ ሓንቲ ትንቅር። ከመይ ውዒልካ ኢሉ ሄኖክ ደሓን ዶ ውዒልካ ገምጥለን ትበሃለሉ ግዜስ ኣሎ። ሕጂ እንታይ ይኸውን? መቕረት ትመፅእ ኣሎ። ብስለት ትመፅእ። ብስለት ትመፅእ፣ መቕረት ትመፀካ ንዓኻ። ተሃንካ ኣውፂኻ ሽዑ ትብሎ ኣብ ክንዲ ስቕ ኢልካ ደንጎላ ኮይንካ ትጽበዮ ኢልካ ከዓ ናትካ ድርቢ ኣቢልካ ጠጠው ኣለዎ። ስምዒት ይመልእ። ስምዒት ይመልእ። ሕጂ ኣብዚታት ትሰማማዓሉ ኣሎ፣ ዘይትሰማማዓሉ ነገር ኣሎ። ጽቡቕ። ድሕሪ ናይ ስድራ ምስ ገበርካ፣ ሓዳር ምስ መስረትካ፣ ጽልዋታት ኣብ ስራሓትካ ከመይ፣ ኣብ መንጎ እቲ ስራሕ ነቲ ሓዳር ከመይ ይጸልዎ? እቲ ሓዳር ከ ነቲ ስራሕ ከመይ ይጸልዎ? እስኪ። ወይ ኣብዚስ ወላ ሓንቲ ለውጢ ኣይረኣኹን። እምበሺ ለውጥታት ብዙሕ ኣይረኣኹሉ እንደ፣ ኣብ ሓንቲ ስራሕ ሲ ክብድ ዝበለት ስራሕ መጺኣትና ነይራ። እዚኣ ሕጂ ትረአ ዘላ በርሀ በዓል ርስቲ። በዓል ርስቲ። እቲ ላሃጃ ንኽንሕዞ ብጣዕሚ እየ ክስታይ ኮይነ። ምስ ተኽሊት ሰሎሞን ምስ ጸዋዕኒ ሲ ሓደ ነዊሑ። ዲያሎግ። እዎ። ካልኣይ እቲ ላሃጃ ንኸምጽኦ ብዙሕ ክስታይ ገልጠምጠም ኢሉ። እዎ፣ ሕጂ ኣብቲ ናይ ስድራ እቲ ሓዳር እየ ክመጽእ። እዋ፣ እዋ። ኣጽኒዐ ኢለ ንበይነይ ድወጾን ኣትሒዘ ሰማር ትሕዘለይ ባዕላ። ተጋጊኻ ኣለኻ። ገምጢለ ይብላ ንሓንሳብ። እቲ ሓደ ከምዚ ሕጂ ገምጢለ፣ እሱ ገምጢለ ድሓን ይብላ። ትሕግዘኒ እምበር፣ እምበሺ መሊሱ መልእ። መልእ። ተረዲኣኒ። ዋላ ሕጂ ሕጂ ደቀይ ኣርኪቦም ኣብቲ ናበይ ኢኻ ብሉኒ፣ ትሬኒንግ። እንታይ ድገብራ ራይ ወደይ እቲ ንእሽተይ ገለ እዩ ዝብላ እቲኣ ትሬኒንግ። ናይ ዓዱ ናቱ። እወ ኢለ ይኸይድ። ቻው በል ትሬኒንግ ጌርካ ምጻእ ቀልጢፍካ ኢሉ የፋንወካ። ሕጂ ዓጊብካ ኢኻ ትኸይድ። ማለትስ በዚ ምልኣት እዩ እምበሽ። ምልኣት ኣሎ፣ በቲ ኸዓ ናብ ስራሕካ ትኸይድ ኣለኻ። ሓደ እስኻ ኣጆኻ ኢልካ ተተባብዕ ርእየ እምበር፣ ዋ መኻልፍ እንዲ በጃኻ ከይትኣትዋ እዛ ሓዳር ገለ ጥራይ ኢሎም እዮም እዞም። ኖ፣ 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 ኖ። ሓዳር ኣይገበርካን ዲኻ? ዋ ኣያ እንታይ ደኣ ከም ብሓድሽ ክንላለ? ሱሳ ጌርካ እንዲኻ? በቃ ሒዝካ እንዲኻ ሓንሳብ ብሽበቲ መተዓቢቲ ዝብለካ። ኣርባዓስ ጌርካ ኢኻ ደሓን ግደፎ። ኣነ ሱሳ ገይረ እንዲ። ትማሊ ንዕሊ ነርና ሲ ሓደ ቦታስ ከመይ ደሓን ዶ ገለ ክሳይ ገይሮምኒ ኣኽቢዶምኒ። እወ፣ እወ። እንታይ ገይረ ዓቕለይ ጽብ ኢላኒ። ክንደይ ጌርካ? ዕድመ። ሕጂ ደኣ ቆልዓ እየ ገና እየ ኢለ። ክንደይ ገለ? ዋ፣ 70ስ እየ። እንታይ? ክንደይ ገምጊምካኒ ኢለ። 60 ገለ። ሕዛ ገምጊምካ 70። ኖ፣ 70 እየ ገይረ ዘለኹ። ኣይተኣጓዳዳኒ። ኣይተጉድለለይ። 70 ዘረባ ኣምፂኻ ካብዚ ዝበልካ። መዓስ እያ ደኣ ነይራ እታ ሽበት ገለ ኢልካ ነርካ፣ እታ ኣንደይ ትዕለ ነርካ? እሳ ኣብቲ ኣብ 89፣ 90 ኣብኡታት። 90 እያ ከማን። ነይራስ እያ ግን። እወ፣ ነይራ። ነይራ። ኣነ ካብ ድፈልጦ ብበርሑ ገለ ክብሉ ሰሚዐ እሞ በዓል ወዲ ኳዳ። ጨጉሪ ደይብለይ ተወሊደ። ኣንቲ ንዕላል እኒ ዋላ ሓትነይ ስእሊ እያ። ናይ ቀደም ስእሊ። ኣብ ናይ መጀመርያ ሬድ ክሮስ ድራማ ናይ እንታይ ይበሃል ተባሂላ ንሰርቲፊኬት ናይቲ ሬድ ክሮስ ክንወሃብ ስእሊ ኣፍርያ። ሽዑ ጆንትራ እዩ ነይሩ፣ ሕጂ ከምዚ ቁንጮ ቁንጮ ኣይኮነን። ርኢ ኣቢላቶስ፣ "እዚ ደኣ ናይ መን እዩ?" ኢላ። "ናተይ" ኢላስ፣ "ዋ ጨጉሪ ነይርካ?" ኢላ። "ብበርሐ ደኣ ተወሊደ?" ሕጂ ኣጋ ከማ ነጊርያ። በል ኣያ ምሳኻ ደገ ወፂና እንተስ እንዳተመሳሕና እንተስ መምስሒ ክልተ ቢራ እንዳገበርና ኣላ ክንዕልና። ቢራ ደይሰቲ ገዲፈ፣ ሓዳር ምስ ገበርኩ ገዲፈ። ደሓን ፅቡቕ ማይ ጋዝ ክንገብረላ ኢና። ነቲ ኣብ መላእ ዓለም ኮይኑ ነዚ ፕሮግራምና ክዕዘብ ዝፀንሐ ተዓዛቢና ግን ቻው ክንብሎ በዚ ኣጋጣሚ ንእሽተይ ዕድል ክበካ። ሕራይ ሄኖክ፣ ኣንተ ወይ እንታይ ገይረ መሲልካ፣ ኩሉ ግዜ ሲ ተዛሪብና ምስ ወዳእና ምስ ለፍለፍና ምስጋና ነቕርብ። ሕጂ ይቕሬታ ግበሩለይ፣ እንታይ ረሲዐ? ንተዓዛባይ ናተይ፣ ንኹሉ ሰማዕ ትግርኛ ዝሰምዓና፣ ዝከታተለና፣ ኣብ ድሃለዎ ይሃሉ፣ ኣብ ደገን ኣብ ውሽጥን ዘሎ ዝከታተለና፣ ረሲዐያ ኣንተወይ ይቕሬታ ግበሩለይ ኣይትሓዙለይ። ምኽንያቱ መጀመርያ እየ ምስጋና ኣቕሪበ። ኣቕሪብካ እወ እወ። ገለ ዝተረስዐ ከይህሉ ኢለ እንደ ደጊመ። ጽቡቕ ጌርካ። እወ ሕጂ እሶም እሶም ከኣ እወ። ኣይትሓዙለይ ይቕሬታ። ብጣዕሚ ጽቡቕ። ኩሉስ ገይረ ኢለ እየ ሓሲበ። ክብርቲ በዓልቲ ቤተይ ደቀይ ከማን ኣርኪቦም እንድዮም ሕጂ። ኣርኪቦም እዮም ንላይክ። ንዖም ከኣ ቴንክ ዩ ይብሎም። ብጣዕሚ ጽቡቕ። ንዓኻ ከኣ የቐንየለይ። ቴንክ ዩ እምበር ኣነ ኣያ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ዋካ ቲም ከይትጋገዩ። ኣብ ዋካ ቲም ብዙሕ ብርሃን ዘለዎ ስርሓት ክትረኽቡ ኢኹም። ላይክ፣ ሼር፣ ሳብስክራይብ ከም ናይ ቀደምኩም። ብኻልእ ትሕዝቶ ካልእ ስነ ጥበባዊ ሒዘ ክሳብ ዝመጽእ ሰሰናዩ።